ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ክቡራት ተኸታተልቲ፣ ናይ ሎም መዓልቲ መደብና እውን ከምኡ ከም ልሙድ ሰሙናዊ ፕሮግራምና ጉዳይ ዛዕባታት ኤርትራ ኣብ ትሕቲ ዝብል፣ ሎሚ እውን ካልኣይ ክፋል ብዛዕባ ሒጃብ ወይ ግድነት ወይ ውልቃዊ ናጽነት ዝብል ሒዝናልኩም ቀሪብና ኣለና። ኣብ ዝሓለፈ መደብና ብዛዕባ ጉዳይ ሒጃብ ዝተወሰኑ ሕቶታት መሻይኽና ገሊጾም ነይሮም። ሒጃብ ናጽነት ናይ ደቂ ኣንስትዮ ከም ምዃኑ መጠን ድማ ክኸብረለን ከም ዝግብኦ ዘየማትእ እዩ። ኣብ ዝተፈላለየ ሃገራት ኣብ ልዕሊ ሙሓጀባት ዝግበር ጸቕጥታት ተቐባልነትን ሰብኣውነትን ከም ዘይኮነ ኢና ክንርዳእ ንኽእል። ስለዚ ሙስሊሚን ደቂ ኣንስትዮ ብሰንኪ ሒጃበን ዝወርደን ጸገማት እንታይ ምዃኑ፣ እቲ ጸገማት ድማ ከመይ ክፍታሕ ኣለዎ ንዝብል ክንርኢ ኢና። መሰል ናይ ሒጃብ ክኽበር ኣለዎ ኣብ ትሕቲ ዝብል ሎሚ እውን ፍሉይ መደብ ጌርና ኣለና። ነዚ ጉዳይ ንምርኣይ ምሳና ኣብ ስቱድዮ ሸኽ ብርሃን ስዒድ ከምኡ እውን ሸኽ መሓመድ ዓብደላ ኣለዉ። ሰላም ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته. الله وبركاته. ሰላም። ከምኡ እውን ምሳና ኡስታዛ ዘቢባ መሓመድ ኑር ብቪድዮ ኮል ክትመጻና እንሻኣላህ። ዝሓለፈ ግዜ ክቡራት መሻይኽ ብዛዕባ ዝተፈላለዩ ነገር ገሊጽና ነርና። መጀመርታ ትርጉም ናይ ሒጃብ እውን ገሊጽና። ጓል ኣንስተይቲ እውን ብኸመይ ኣግባብ እያ ክትሽፈን ዘለዋ፣ ኣብቲ ሕጊ ሸሪዓዊ ሕጊ እንታይ እዩ ዝብል እውን ገሊጽና ነርና። ምዚ ኩነታት ምሽፋን ብፍላይ ድማ ኣብ ኣውሮፓ ከምኡ እውን ጽንዓትን ንዝመፀን ጸገማትን ብኸመይ ክፈትሕኦ ከም ዘለዎን ሎም መዓልቲ ክንርኢ ኢና። ስለዚ ብመን ክጅምር እንሻኣላህ? ያኒ ሒጃብ ክንብል ከለና ካብቲ ዝሓለፈ እንድሕር ናይ ሎሚ እውን ረብጥ ክንገብሮ ኮይና፣ ብፍላይ ኣብ ሃገርና ሒጃብ ኣሎ ዶ ክንብል ንኽእል? ከምቲ ዓይነት ኣሸፋፍና ኣብ በዓል ሱዳን፣ ኣብ በዓል ሱርያ፣ ኣብ ዝተፈላለየ ሃገራት ሒጃብ ኣሎ ዶ ክበሃል ይኽእል? እቲ ከይተሸፈነ ገጽን ገለን። ስለዚ ትኽክለኛ ሒጃብን ወይ ድማ ንሓንቲ ጓል ኣንስተይቲ ገጻ ከይተሸፈነት እንተ ደኣ ከይዳ ዘንቢ ኣለዋ ዶ ክትበሃል ትኽእል? እቲ ኣብዚ ዘሎ ብዙሕ ዘዛርብ ነገር ስለ ዝኾነ ምናልባት ግልጺ ክኾነላ ማለት እዩ። እንሻኣላህ ዝሓለፈ ግዜ ብዝኻ ጀሚርና ነርና ሸኽ መሓመድ ዓብደላ፣ ሎሚ ናባኻ ደላ መስለኒ። ብኣይ ጀሚሩ ነይሩ። ንስኻ ጥራይ ስለ ዘለኻ እንሻኣላህ። ሕጂ ብሸኽና ድማ ጀምር ሕጂ። ክልተ ሻዕ ክንደግሞ ኮይና። ዓብዪ ሓውና፣ ኣብሽር። ዓብዪ ሓውና ሸኽ መሓመድ። ሸኽ መሓመድ። ጸሚእና ኢና ዘለና። ما شاء الله. طيب، بسم الله الرحمن الرحيم. الحمد لله رب العالمين، والصلاة والسلام الأتمان الأكملان على قائد الغر المحجلين نبينا محمد وعلى آله وصحبه أجمعين. ክቡራት ተዓዘብቲ ቴሌቪዝዮን ሰላም ኣብ ኩሉ ዓለም ዘለኹም፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ቅድሚ ናብዚ ሕቶ እዚ ምላስና፣ ሒጃብ ክበሃል ከሎ ግዴታ ኩሉ ጓል ኣንስተይቲ ንምንታይ ሒጃብ ከም ትገብር ዘላ ክትፈልጥ ኣለዋ። ቀዳማይ ነገር ትእዛዝ ናይ ረብል ዓለሚን ኮይኑ ክኸብር ከም ዘለዎ፣ እዚ ቀዳማይ ነገር እዩ። ኣነ ሓደ ሓደ ግዜ እንታይ ከም ምዃኑ ሕክማ ኣይንፈልጥን፣ ኣይበርሃልናን። ግን ትእዛዝ ናይ ረብል ዓለሚን ስለ ዝኾነ፣ ትእዛዝ ናይ ረብል ዓለሚን ክኸብር እዚ ዝዓበየ ሕክማ እዩ። ከምቲ ሰላትን ስያምን። ኩሉ። ሕጂ ሰላት ክንሰግድ ከለና ንምንታይ ሓሙሽተ ንሰግድ፣ ንምንታይ መቕሪብ ሰለስተ፣ ኣልዕሻ ኣርባዕተ፣ ከምኡታት እዚ ኩሉ ሕክማ እዩ። ንሕና ይፈልጦ፣ ላኪን ትእዛዝ ናይ ረብል ዓለሚን ምፍጻም እዚ ዝለዓለን ዝዓበየን ሕክማ እዩ። ስለዚ ሒጃብ ክበሃል ከሎ ትእዛዝ ናይ ረብል ዓለሚን ምፍጻም እዩ። ካልኣይ፣ ረብል ዓለሚን ስብሓነሁ ወተዓላ ዝኾነ ኣስጋኢ ዝኾነ ነገር ክኽልክሎ ከሎ ረብል ዓለሚን ንዕኡ ጥራሕ ኣይኮነን ዝኽልክሎ፣ ንዕኡን ነቲ ናብኡ ዘሳግርን ናብኡ ዘብጽሕን እንድሕር ኣሎ ኮይኑ ንኹሉ እዩ ዝዓጽዎ። ስለዚ ረብል ዓለሚን ኣብ ናይ ተኣሽሙ ናይ ኣዚና ክኽልክሎ ከሎ ረብል ዓለሚን ኣይትዝነዩ ኣይበለናን። ድሕር ርኢኻ ኣብ ቁርኣን ሕጂ ኣይትዝነዩ ዝብል፣ ወላ ተዝኑ ዝብል የለን። እንታይ እዩ ዝብል? ወላ ተቅረቡ ዚና። ወላ ተቅረቡ ክብለካ ከሎ ንዕኡ ነዚ ዚና እዚ ኣይትግበሮ፣ ናብኡ ዘብጽሕ ጉዳይ እንድሕር ኣሎ ኮይኑ ድማ ናብኡ ከይትቀርብ። ሊኣኑ ኣብዚ ሓጽቢ እዚ እንድሕር ከተኳድድ እንድሕር ጀሚርካ፣ ንጽባሒቱ ንግሆ ኣብቲ ተኣሽሙ ኣብቲ ቀንዲ ክትኣቱ ኢኻ። ኣብቲ ቀንዲ ክትኣቱ ኢኻ። ስለዚ እንታይ ኢልና ረብል ዓለሚን? ወላ ተቅረቡ ዚና። ካብቲ ናብ ዚና ከሳግር ምኽንያት እንድሕር ኣሎ ኮይኑ ድማ ጓል ኣንስተይቲ ብደይ ምሽፋን፣ ብደይ ምስታር፣ ሊኣኑ ተኣሽሙ ስውነታ ናይ ጓል ኣንስተይቲ ከም ስውነት ናይ ወዲ ተባዕታይ ኣይኮነን። ስለዚ እዚ ስውነታ እዚ እንድሕር ዘይተሸፈነ፣ ነቲ ኣብ ውሽጢ ልቢ ወዲ ተባዕታይ ዘሎ ስምዒት ንዕኡ ኣዋጅ ይገብረሉ ኣሎ ማለት እዩ። ድሕሪ ኣዋጅ ገይሩሉ ድማ ጽባሕ ንግሆ ኣብ ደየድሊ ጉዳይ ክበጽሕ እዩ ማለት እዩ። ስለዚ ረብል ዓለሚን ጓል ኣንስተይቲ ተሸፍን ኢልዋ ምእንትን ካልእ ከይብለን ምእንታን። ሊኣኑ ከም ልምዲ ጌርና ተወሲድናዮ፣ ከም ባህሊ ጌርና ተወሲድናዮ፣ ባህልን ልምድን ክተርፍ ይኽእል እዩ። ላኪን ናይ ትእዛዝ ናይ ረብል ዓለሚን ግን ክተርፍ ኣይክእልን እዩ። ናይ ቀደም ኮይኑ ዋላ ናይ ሕጂ ኮይኑ ዋላ ጽባሕ ንግሆ እውን ክተርፍ ኣይግብኦን እዩ። እወ፣ ሕጂ እንድሕር ኣብ እቲ ሒጃብ እንታይ ከም ምዃኑ እቲ ዝሓለፈ ሰሙን ገሊጽና ነርና እንዲና። ሕጂ ኣብ ሃገርና ዘሎ ተኣሽሙ ኩነታት ናይ ደቂ ኣንስትዮ፣ ሃል ሒጃብ ኣሎ ድዩ የለን? እወ ኣሎ፣ ግን ኣብ ኩሉ ደቂ ኣንስትዮ ኣይኮነን። እዚ 20 ዓመት ዝሓለፈ ርኢኻ ኣለኻ፣ እዘን ንኣሽቱ ኣሓትና እሳተን በቲ ዕልሚ ዝመፀን በቲ ተኣሽሙ ትእዛዝ ናይ ረብል ዓለሚን ዝበፅሐን ክሽፈና ክሕጀባ ጀሚረን። ፅቡቅ ከይዱ ወክዝውተር ጀሚሩ እዩ። ግን ከም መሰረት ተሪኢኻዮ ኣብቲ ሃገርና ግን ገሊአን ተኣሽሙ ነፀላ ተወንዚፈን ይኸዳ፣ ገሊአን ልውየት ይገብራ፣ ገሊአን ድማ መቁንዓት ጥራሕ ገይረን ይኸዳ፣ ገሊአን ድማ ተቢለን ብደይ እዚ ወላ ብደይ እዚ ዝዛወራ ኣለዋ። እዚ ኩሉ እዚ እንድሕር ኣብ ሚዛን ናይቲ ሸሪዓ እንድሕር ክንገብሮ ተኮይንና፣ ኣብ ሚዛን ሸሪዓ ተሪኢኻዮ፣ እዚ ሒጃብ ክትብሎ ኣይትኽእልን ኢኻ ኩሉ። ድሕሪ ነፀላ ተኮይኑ፣ እዚ ንመልክዕ ደኣሉ ግን ሓደ ካብ ሓደ ይሓይሽ ክትብል ትኽእል። እወ፣ ንሕጂ ኣብ ናይ ሓይሽን ደይ ሓይሽን እኳ ኣይኮናን ዘለና። ሕጂ እዚ ሒጃብ ድዩ ሒጃብ ኣይኮነን ዘሎ እቲ ዘረባ። ሕጂ ልውየት ሒጃብ ክኸውን ይኽእል እዩ። ርኢኻ ኣለኻ? ሒጃብ ክኸውን ይኽእል እዩ። ግን ከም ስርዓት እንድሕር ተኸዲናቶ፣ ከም ስርዓት እቲ ልውየት፣ እቲ ዓለባ እንድሕር ከምቲ ብቐዳማይ ዝበልናዮ ረቂቕ እንተደይኮነ፣ ድንፀባርቕ እንተደይኮነ፣ እዚ ሒጃብ ክኸውን ይኽእል እዩ። ሊኣኑ እንታይ እየን ዝገብራ? ኣነ ዝከረኒ ብንእሽተይ ከለኹ፣ ልውየት ክኸደና ከለዋ ክሳብ ዚተን ይሽፈና ነይረን። እዛ ናይ ዓይነን ጥራሕ ካብቲ ኣምሪ እምበር ኩሉ ዚታት ተሸፊነን ይኸዳ ነይረን። ግን ዳሕራይ እንታይ ኮይኑ? ሓታ እዚ ከማን ክተርፍ ጀሚሩ። እቲ ልውየት ዝኽደንኦ ፌርታት ዘለዎ፣ ደንፀባርቕ ዘለዎ ግምታት ተኸዲነን። ሕጂ እዚ ኣብ ናይ ሚዛን ኣሸሪዓ እንድሕር ጌርካዮ፣ እዚ ሒጃብ ክበሃል ኣይክእልን እዩ። ስለዚ ዳኢመን እቲ ሽሩጥ ናይ ሒጃብ እንድሕር ኣማሊአንኦ ደቂ ኣንስትዮ፣ እዚ ሓቂ ሒጃብ ክበሃል ይኽእል እዩ ማለት እዩ። ኣብ ናይ እዘን ገፀን ከፊተን ዝኸዳ፣ ሕጂ እንድሕር ተሓጂባ ኮይና ኩሉ ነብሳ፣ ኣእዳዋን ገፃን እንድሕር ረፊላ፣ እዚ እንድሕር ኮይኑ ኒዕማ። ንሕና እንታይ ኢና ንብል? ኣብዚ እንድሕር ኮይኑ እቲ ሽግርና ፅቡቕ ኢና ዘለና። ብሕልፊ እንድሕር ተኣሽሙ እንድሕር ሚክያጅ እንድሕር ትገብሮ ኣሎ ኮይና፣ ኩሕሊ እንድሕር ትኩሓል እንድሕር ኮይና፣ እዚ ንሕና ፅቡቕ ኢና ዘለና። ላኪን ሽግር ዘሎ ከምኡ ገይረን ኩሕለን ገይረን፣ እዚ ናይ ተኣሽምኦ ገይረን፣ እዚ ሕሩጭ ድዩ ዝበሃል ወላ ገለ ግብር ኣቢለን፣ ማሻኣላ፣ እዚ ገይራ ደኣኒ እሞ እንታይ እዩ ተሪፉ እሞኒ? ወላ ሓንቲ ዝተረፈ የለን። ስለዚ እንድሕር ከምዚ ክትገብር ኮይና ግድን እቲ ገፃ እውን ከየሽ ክሽፈን ኣሎ። እንድሕር ላ ንሕና ኣብቲ ዓቂዳ ናህና ምሽፋን የለን ድሕር ትብል ኮይና፣ እሞ ክትወፅእ ከለኺ ድማኒ እዚ ዘንፀባርቕ ናይ ገፅ ጌርኪ ክትወፅእ የብልክን። ሊኣኑ እዚ ንሕ ጌርኪ እቲ ፊትና ክንክልክሎ ደሊና፣ እቲ ብዓቢ ኣፍ ደገ ትኸፍትዮ ኣለኺ፣ ስለዚ ትጋገይ ኣለኺ፣ ሸይጣን ዓውዚ ንዒ ተመለሲ ኢና ንብላ። ወላሁ ኣዕለም። ባረከላሁ ፊክ ሸኽ መሓመድ። ሸኽ ብርሃን፣ ምናልባት ምስዚ ናይ ኣውሮጳ ቅድሚ ናባኻ ምምፀይ ግን ናብ ኸዲጃ ክንከይድ እሞ ድሓር ተዓሊቕ ክትህበሉ። ኸዲጃ ላ ዘይባ? ናብ ዘይባ፣ ይቕሬታ። ኡስታዛ ዘይባ፣ እንሻኣላህ ትሰምዐኒ ኣለኺ? እወ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. ምናልባት እንድሕር ተኸታቲልክና ኮንኪ ካብ ዝሓለፈ ኩነታት ናይ ምሽፋን፣ ብፍላይ ድማ ሕጂ ናይ ኣውሮፓ ኣሎ። ምሽፋን ክንብል ከለና ኣብ ዓለም ተፈላለየ፣ ወላ ፓኪስታን ናቶም ኣለዎም፣ ኣብ ሂንዲ እውን ናቶም ኣለዎም። ግን ብፍላይ ሕጂ እስኺ ከም ኣብ ኣውሮፓ ዘለኺ፣ ምሽፋን ክንብል ከለና ኣብ ኣውሮፓ ሕጂ ምስቲ ሕብረተሰብ ክኸይድ ዝኽእል ምሽፋን ዲና ክንሽፈን ዘለና ወይሲ በቲ ሕጊ ናይ እስልምና ክትሽፈን ኣለካ እሞ ንዘጋጥመካ ሽግራት እንታይ እዩ ንዝብል ምናልባት ኣዕሪና ክንሪኦ ምእንታን፣ ምሽፋን ሕጂ ኣብ ኣውሮፓ ከመይ እዩ ክትብልዮ ትኽእሊ? بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه أجمعين. أما بعد، السلام عليكم ورحمة الله وبركاته جميعا. وعليكم السلام ورحمة الله وبركاته. ብዛዕባ ናይ ሒጃብ እንድሕር ደኣ ክንዛረብ ኮይንና፣ ሒጃብ ማለት في كل زمان ومكان፣ ያዕኒ ኣብ ኣውሮጳ ሃሉ፣ ዓድኻ ሃሉ፣ ጌሽካ ሃሉ፣ ተሓጎስ፣ ሕዘን፣ ኣብ ኩሉ ቦታ ከተማልኦ ዝግባኣካ እዩ ማለት እዩ። ስለዚ ሰብ ኣብ ኣውሮጳ እየ ዘለኹ ኢሉ ከምዚ ንገብሮ። ሕጂ ብዙሕ ጌጋታት ኢኻ ትርኢ ብዛዕባ፣ ብዛት ኣብ ኣውሮጳ ሒጃብ ክትብል፣ ሱብሓነላህ፣ ናይ ብሓቂ ኢላ ማ ረሒማ ረቢ ኣለዋ፣ ማሻኣላህ፣ ረቢ ዝሃበን ስጋብ ኣመስሊመን ደቂ ዓዲ ሽወደናውያን ይኹና ካልኦት ኣውሮጳውያን ይኹና፣ ስጋብ ገፀን ዝሽፈና ከማን ትርኢ ኢኻ። እዚ ኣሎ እንድዩ፣ ግን እዚ ኒስባ ቀሊላ እዩ፣ ያዕኒ ብውሕድ ኢኻ ትርኢ ከምዚ ማለት እዩ። ግን ብብዝሒ እንድሕር ደኣ ርኢና እቲ ሒጃብ ከም ግቡእ ኣይኮነን። ሒጃብ ሲ ጨጉሪ ምሽፋን ጥራይ እዩ ዝመስሎ። ያዕኒ ዝበዝሕ ሰብ እንድሕር ስረ ገይራ፣ ጃኬት ገይራ፣ እንድሕር ደኣ ጨጉራ ተሸፊና፣ እዚ ከም ሒጃብ ዝገበረት እዩ። ወላ ናእሽቱ፣ ምሽ ናእሽቱ፣ ዓበይቲ፣ ሕጂ ካብ በዓል ስዑድያ ዝኸዳ፣ ካብ በዓል ሱዳን ዝኸዳ፣ ሕጂ ኣብ በዓል ስዑድያን ኣብ በዓል ሱዳንን ሲ ንፈልጥ ኢና፣ ቢዛት ካብ 40 ዓመት ንላዕሊ፣ ኣብ 50 ዓመት ዝቐረባ ስረ ምሽ ክኽደና ኣይሓስብኦን እየን ከማን። ግን ኣብ ኣውሮጳ ምስ መጻ ኮምፕሊት እዩ ዝቕየር። ቢዛት ኣብ ናይ ኤርትራውያን እንድሕር ደኣ ርኢና፣ ናይ ምቕያር ሓይሊ ብዙሕ እዩ ዘሎ። ሕጂ ሶማል እንድሕር ርኢኻ፣ ሶማል ወላ ድኾነ ይኹን ካልእ ዘንቢ ትግበር፣ እዛ ኺማራ ግን ኣይትገድፋን እያ። ሕጂ እንድሕር ደኣ ኺማር ገለ ጌርካ ሪኦምኻ ኣብ ኣውሮጳ፣ ብሶማል እዮም ዝዛረቡኻ። ሊኣኑ ከም ዓዳ እየን በቃ ሒዘንኦ። ወላ ኣውሮጳ መፅየንሲ ኣይቅየራን እየን። ካብ ሶማል ውሑዳት ኢኻ ትርኢ ማለት እዩ ኺማር ዘይገብራ። ሕጂ ኣብዚ ናህና ሕብረተሰብ ግን ቀልጢፍና ኢና ንቕየር፣ ሱብሓነላህ። ስለዚ ሒጃብ ወላ ኣብ ኣውሮጳ ንሃሉ ደኣ እምበረይ፣ ረቢ ንዓና ኸሊቑና ምሳና ዝኸይድ ኩሉ ነገር ድሰማማዕ ከኣ እቲ ጸጽቡቑ ሓላል ገይሩልና፣ እቲ ሕማቑ ከኣ ሓራም ገይሩልና። ስለዚ ሒጃብ ናይ ጓል ኣንስተይቲ ከኣኒ ፍሉጥ እዩ ማለት እዩ። ኣብ ኣውሮጳ ንኹን ኣብ ዓድና ንኹን ኣብ ዝሃለና ንሃሉ ክንሕጀብ እዩ ዘለና፣ ክንሽፈን እዩ ዘለና። እቲ ኣሸፋፍናና ከዓ ከምቲ ዝገለፅዎ ዝሓለፈ ይኹን ኩሉ ሽሩጥ ዘማልአ፣ ያዕኒ ጸቢብ ክኸውን የብሉን፣ ደንጸባርቕ ክኸውን የብሉን፣ ጨና ዘለዎ ክኸውን የብሉን፣ በኹር፣ ሊባሰል ካፊራት ክመስል የብሉን፣ ናይ ደቂ ተባዕትዮ ተሸቡህ ክኸውን የብሉን። እዚታት እንድሕር ደኣ ኣማሊኡ ሕጃብ ክበሃል ይከኣል። ሕጂ ሕጃብ ጌርካ ከዓ በዓል ኣውሮጳ ኣነ ዝብል፣ ያዕኒ ደሸግር ነገር ብዙሕ ከማን ኣየጋጥምን እዩ። ሓደ ክልተ ያዕኒ ብውሕድ ከጋጥመካ ይኽእል እዩ። ያዕኒ ዕንሱሪን ዝኾኑ ገለ እሶም ከማን ስቕ ኢሎም ይዛረቡ ደኣ እምበር ድቐርቡኻ ኣይኮኑን፣ ወላ ድሃርሙኻ ኣይኮኑን፣ ወላ ገለ። ቀደም ይዝከረና ኣነ ኣብ ኤርትራ ክጅመር ከሎ ሕጃብ ዓባያ ሰብ ብእምኒ እዩ ድፍጋእ ነይሩ። ስለ ዘይፈልጥዎ እቲ ሕጃብ ዓባያ መጀመርታ ገጽ ምሽፋን ገለገለ ምስ ተጀመረ ክንደይ ምሳና ዝነበራ ድፍጋኣ ነይረን። ሓንሳብ ይዝከረና ሓንቲ መዓልቲ ስጋብ ሙስተሽፋ ከይድና ሓንቲ ሓፍትና ርእሳ ተሰፍያ ስጋብ ክንደይ ማለት እዩ ነይሩ። ስለዚ ኣብ ኣውሮጳ ግን ከምኡታት የለን። ሽግራት ስጋብ ክንድዝሲ ኣየጋጥመካን እዩ። ጥራይ እንታይ እቲ ሰብ ባዕሉ ነፊዑሲ ኣብ ተግባር ከውዕል ክኽእል ኣለዎ። እዚ ናህና ኢልቲዛም፣ ናህና ኢማን፣ ናህና ክስታይ እዩ ዝሓትት ደኣ እምበረይ፣ ወላ ገጽካ ተሸፈን፣ ወላ ገለ፣ ቁሩብ እንታይ እዩ እቲ ሽግር ዘጋጥም ኣብ ናይ ዕድል ስራሕ ብዙሕ ኣይትረክብን ኢኻ። ድሕር ገጽካ ተሸፊንካ፣ ብዙሕ የለን። ግን፣ ብናይ ረቢ ክስታይ ከዓ ስብሓንላህ ረቢ ከሳሕለልካ ክእል እዩ። ومن يتق الله يجعل له مخرجا ويرزقه من حيث لا يحتسب። ኣሎ ናይ እስላም ቤት ትምህርትታት ኣሎ፣ ከምዚ ናይ ቆልዑት ረውዳ፣ ናይ ከምኡታት እውን ረቢ ክውፍቐካ ክእል እዩ። ኣሃም ሸይ እስኻ ንረቢ ፈሪሕካ እቲ ሕጃብካ ጥራይ ከተብል ኣለካ እምበር ብዛዕባ ሽግራት፣ ብዙሕ ክስታይ የለን። ግን እቲ ሕጃብ መፍሁም ኮይኑ ደሎ ኣብ ሕብረተሰብና ኣብ ኣውሮጳ ቢዛት ናይ ብሓቂ፣ ናይ ብሓቂ ድሕዝን፣ ያዕኒ ብትኽክል በቲ ሽሩጥ ናቱ ኣይማላእን እዩ። ድሕር ደኣ ጨጉረን ተሸፊነን በቃ ሕጃብ እዩ ዝመስለን። እዘን ኣቆልዑት ኣጓልት ከዓ እሞ ደቂ 14፣ 15፣ 20 ዓመት እዚ ኖርማል እዩ። ስረ ገይራ ጥራይ እንድሕር ደኣ ጨጉራ ተሸፊናትልካ እዚ ኒዕማ፣ ኒዕማ፣ ኒዕማ እዩ ማለት እዩ። ስለዚ ረቢ የህድየና ወየህዲ ልጀሚዕ። እንሻኣላህ ግን እቲ ሽሩጡን እቲ ክስታዩን ኣከዳድና ከመይ እዩ፣ ሕጃብ ከመይ እዩ ሰብሲ፣ ብደሊል ክፈልጦ ኣለዎ። ሓታ ኣንስቲ ረሱል ዓለይሂ ሰላቱ ወሰላም ሲ ረቢ ሲ፣ ኣብ ቁርኣን ይገሊጹሎም ብኣያ እዩ ወሪዱ፣ يا أيها النبي قل لأزواجك وبناتك ونساء المؤمنين يدنين عليهن من جلابيبهن ذلك أدنى أن يعرفن فلا يؤذين። እዚ ኩሉ ሰብ ክፈልጥ ኣለዎ። ድሕር ደኣኒ እቲ ሕጃብ ሲ ንዓኻ ሲ፣ ሒፋዝ ካብ ኩሉ ሽግር፣ ካብ ኩሉ ሕማቕ ነገር ስለ ዝኾነ፣ እንሻኣላህ ረቢ ይወፍቐና لما يحبه ويرضى። እንሻኣላህ ከምዚ ይመስል ማለት እዩ። ባረከላሁ ፊክ ኡስታዛ ዘቢባ። እንሻኣላህ ክምለሰኪ ሸኽ ብርሃን፣ ብፍላይ ሕጂ ኣብ ናይ ሃገርና ክንመጽእ እንከለና ከምዚ ሕጂ ዝጠቐሰቶ ኡስታዛ ዘቢባ እቲ ምስቲ ካልእ ሕብረተሰብ ማለት እዩ ጥብቕ ኢሉ ዝሓዘ ሕብረተሰብ ኣሎ፣ ከምዚ ናይ ሶማል ወይ ፓኪስታን ወይ ሂንዲ ገለ ኣብቲ ዓዳት ናቶም ዋላ ኣብቲ ኣከዳድንኦም ይጠብቁ እዮም፣ ዋላ ኣብ ካልእ ቦታ ከይዶም። ናትና ሕጂ ንምንታይ እዩ ቀልጢፉ ናይ ምቕያር? ኣብ ኣውሮጳ ተኸይዱ ኣውሮጳ ክኸውን ደሊ፣ ኣሜሪካ ተኸይዱ ከም ኣሜሪካ ክኸውን ቀልጢፉ ማለት እዩ። ድሕሪ ባይታ ስለ ዘይነበረና ድዩ ዕልሚ፣ ዲን? እንታይ ክንብሎ ንኽእል እዚ? بسم الله والحمد لله والصلاة والسلام على رسول الله، أما بعد. እዚ ኣስባብሁ፣ ብዙሕ እዩ። ላኪን ሓደ ካብቲ፣ ቀንዲ ሰበብ ረኢሲ ዝኾነ ንዓና ዘገድሰና ضعف الإيمان። ضعف الإيمان። ጓንስተይቲ ሙእሚና፣ ብረቢ ትኣምን፣ ብረሱል ዓለይሂ ሰላም ትኣምን፣ ረቢ ትፈርሕ፣ ሒሳብ ከም ዘሎ ትኣምን፣ ጽባሕ ንግሆ ሞት ኣሎ፣ ክትመውት ትኽእል እያ፣ ብንእሽተኣ ክትመውት ትኽእል እያ እውን ምስ ዓበየት። እዚታት ኩሉ ኣብ ቅድሚ ዓይና ገይራቶ ካብ መንገዲ ረቢ ፍንትት ኣይትብልን እያ። ላኪን ዝንጋዐ ተልዩ፣ ضعف الإيمان ተልዩ፣ ኣብ ብዙሕ፣ ጉድለት፣ ትረኽበላ። لذلك፣ للأسف እዚ ነገር እዚ ኣሽንኳይዶ ኣብቲ ዓመት ሰብ ኣብተን ሙልተዚማት ንብለን፣ እተን ዳዕያት ንብለን፣ እተን፣ ንሰብ ዝምሕራ ዘብላ ሎሚ ኣብኣተን ጉድለት ይርከብ ኣሎ። ሕጂ ትረኽባ፣ ነዚኣ ሕጂ ኣነ ዝብለካ ትረኽባ ማሻኣላህ ሒጃብ ትኽደን፣ ላኪን ሮዥ ትገብር። ትወፅእ እንከላ ዳዕዋ ክትህብ ሮዥ ትገብር ኣብ ኣፋ። ወሽወያ ምክያጅ ድማ ትገብር። እስኺ ያ ኣኺ ዳዕያ ኢኺ፣ ወንስኺ መምህር ኢኺ፣ ከመይ ጌርካ ከምዚ ጌርክ ትወፂ ኣብ ፌስቡክ ወላ ኣብ ተኣሽሙ? ሕና ከዓ፣ ሕራይ ድሕር ንሕና ኢልና፣ ናይ ሸኽ ኣልኣልባኒ፣ ሒጃብ፣ ወጅሃ ወከፈይሃ፣ ድሓን ተይልና ማፊ ሙሽኪላ። ንስኺ ተማም ተሓጂብኪ ጨጉረኺ ተረኣኽን፣ ወኢድኪን ገጽክን ጥራይ ኣውፂእኪ፣ ላኪን መን ኢልኪ ትኳሓሊ? ላ ኣነ ገጸይ ዳ እንታይ ክመስል ደሊኻኒ? እ? ሕንጉጉ ክመስል ደሊኻኒ? ላዝም ከም ዝብለኻ፣ ወላሂ፣ للأسف ኢኻ ካብቲ ዲን ወፂአን፣ እቲ መልክዓ ጽቡቅ ገይራ ክተርኢ ትደሊ። ላ ያ እኽቲ። ሕራይ ድማ፣ ኑር እየን ዝመስላ። እቲ ሒጃብ መሊሱ፣ ወላሂ ሸኽ መሓመድ ኣጸቢቑ ዘብርሀን። እዋ። ያኒ ጸሊም ምሳኻ ቀያሕ ትኸውን፣ መሊሳ ድማ ኩሕሊ ትገብር፣ ወሮጅ ክትገብር ከላ ኣብ ኣፋ ኣጸቢቓ ድማ ተብል። እዋ። እዚ ሙንከር። እዚ ሙንከር። ሕጂ እዚኣን ኣሕዋትና ቅድዋ ተባሂለን እኳ ከምዚ ዝገበራስ፣ እቲኣተን ደኣኒ ከመይ ክኾና እየን? እዚ ኣብ ሙሽኪላ ዘሎ ضعف الإيمان እዋ። وعدم الثبات። ሪኢኻ ኣለኻ? ሕጂ፣ ኣለዋ ድማ ደቅና፣ للأسف፣ እቲ ዘይሕጀባ፣ ስረ ዝኽደና፣ ጨጉረን ቀሊዐን፣ ኣፍ ልበን ቀሊዐን ዘዛወራ ድማ ኣለዋ። እዚኣተን መን ከዘኻኽረን እዩ? ድሕሪ ደኣ እታ ዳዕያ ትጋገ ተኾይና። እዚአንቲ ካብ ሓዊ ጀሃነመን ከድሕነን እዩ። ሕጂ ካብዚ መልእኽቲ ንሕና ንሰድድ ንኩለን ኣሕዋትና ካብ ኣዴታትና ጀሚርና ረብኽን ፍርሓ ንብለን፣ እቲ ዝኣዘዘክን ክትሰግዳ ንሱ እዩ ኣዚዝክን ክትሕጀባ። ወጓል ኣንስተይቲ እንድሕር ድማ ዘይተሓጀበት እቲ ሸዓብ ሙጅተማዕ ሕብረተሰብ ይፈስድ። ድሕር ጓል ኣንስተይቲ ተቐሊዓ ተወፂኣ ንሰብኣይ ትስሕቶ፣ እዚ ናይ ይበዝሕ፣ ደቂ ደቓላ በዝሑ ወበላእ ይርከብ። ስብሓንላህ፣ ለንቅነ፣ ተኸታቲለ ክታብዕ ጀሚረ ናይ ቀርያ ትበሃል ቦምቤ ኣብ ኢታልያ። ብዕለት 74 ናይ ሚላድ፣ ይናበሩ ነይሮም። ኣብ ጥቓ ገምገም ባሕሪ ከመይ ደኣ ምሰለ፣ ዓዲ እያ ነይራ። እዚኣ ፈጅኣ፣ ረቢ ስብሓን ወተዓላ ሓዊ ብላዕሊ ሰማይ ሰዲዱሎም፣ እማን ደብዲብዎም። ደብዲብዎም። ዋ እቲ ሓመድ ሓሙኽሽቲ ካብ ሰማይ ዝወረደ 3 ሜትሮ ንላዕሊ በፂሑ። ያዕኒ ንዓኣቶም ሲ ዳርጋ ቀቢሮም ክብለካ ክእል። እወ። ሕጂ እዚኣቶም ክሳዕ 1700 ዓመት ወይ 2000 ከዓ ገሊኦም ይብልዎ ኣይተፈለጡን። እዛ መዲና እዚኣ ደልዮም፣ ደልዮም፣ ደልዮም ስኢኖም ኣበይ ደኣ ከይዳ ኢሎም በቲ እዋን እቲ። ሎሚ ቅድሚ 200 ዓመት ሓደ ኢንጂነር መንገዲ ክሰርሕ ክብል ኣብቲ ቃና እወ። ርኢ ተበሎ ኣክተሽፉ ኩዕት ኩዕት ተበለ ወይ ከመይ ደኣ ምሰለ ከተማ ጸኒሑ። ሕጂ ኣብቲ ከተማ ምስ ኣተዉ እቲ ዝገርም ብዝያዳ እቶም ሰብሲ ረቢ ስብሓን ወተዓላ ቀቲልዎም ኣከብ ከም ዘለዎም ቦታኦም። እቲ እንዳሰርሐ፣ እቲ ሕማቕ እንዳገበረ፣ እቲ ገለ እንዳገበረ ከምኣቶም ከለዉ ነቒጾም። እወ። እዚ ኣሎ ዩቱብ እቶ መዲና ቦምቤ ትበሃል። ሕጂ ታሪክ ናታ ምስ ረኣዩ ሒጃብ ይፈልጡ ይነበሩን። እወ። ደቂ ኣንስትዮ ኩለን ቅልዓ ነይረን ወምንዝርና ብጣዕሚ ተዘውቲሩ ኣይ ዋሕድ ምንዝርና ዘይገብራኡ የብሉ ቀፅዕዎ ነይሮም። ሕጂ ሓታ እቲ ምንዝርና ምስ እንስሳ ገብሩ ነይሮም። ኣብ ቅድሚ ቆልዑ ድማ ዚና ወፍጁር ከዓ ገብሩ ነይሮም። ሓታ እቶም ንሰም ንባዕልኦም እንታይ ኢሎም ኣውፅኦምላ? ኣልመዲና ኣልመልዑና ኢልካ ብዝሙት ስለ ዘበለት። እወ። ረበል ዓለሚን 20,000 እዮም ዝኾኑ። ኩሎም ሃሊኮም። ኩሎም ሃሊኮም። ብጀካ ሓደ ጥራይ ንሕክማ ኢላህያ ረበል ዓለሚን ኣድሒንዎ ክነግር ምእንቲ ናይ ዛንታ እዚ። እወ። እቶም ዩትዩብ ረእይዎ መዲነት ቦምቤ ትበሃል። ኣብቲ ገዛውቶም እንታይ ይስእሉ? ልክዕ ናይ ምንዝርና። ደቂ ኣንስትዮ ጥርሐን ኮይነን ሰብኡት ወልዕያዙ ቢላ ፋሒሻ እንዳገበሩ እዚታት ኩሉ የርኢ። غضب الله ረቢ ድማ ኮርዩ። وإذا أردنا أن نهلك قرية أمرنا مترفيها ففسقوا فيها فحق عليها القول فدمرناها تدميرا። እማን ወሪድዎም ብሰማይ። ሱብሓነላህ፣ እቲ ሞት ድማ ፈጅኣ ከም ዝመጾም ከዓ ፍለጥ። እወ። እቲ ሕማቕ እንዳገበረ ምስ እንስሳ ኣብኡ ከሎ ነቒጹ። እወ። እቲ ከዓ ምስ ጓል ኣንስተይቲ ሕማቕ እንዳገበረ ኣብኡ ከሎ ነቒጹ። እቲ ድማ ጥራሕ ነብሱ ከሎ ኣብኡ ከሎ ነቒጹ። እቲ ከዓ ሰብኣይን ሰበይትን ኣብ ገዛ ደቂሶም ከለዉ ምስ ወዶም ናብኡ ከለዉ ነቒጾም። እንስኻ ትግረም ኢኻ። ሎሚ ሕጂ ከም ስያሓ ሰብ ይኸዶ ኣሎ። ኣክንዲ እንዳበኸየ ዝኸይድ፣ ኣክንዲ ፍጅዒ ዝኣትዎም። ወላሂ ልዓዚም ፍጅዒ ዝኣትወካ። ቀርያ ብካም እዚ ኣብ ግዜና ማለት እዩ። ሕጂ ረበል ዓለሚን፣ ሙነዘመት ሲዳው ትበሃል። እወ። ኣፍቁዱላ ጓል ኣንስተይቲ ከም ድላያ ክትሽርምጥ። እንድሕር ደኣኒ ጠኒሳ ወይ ድማ ወሊዳ ብድቓላ፣ እዚ ድቓላ ኢልኩም ከይትቋየቕዋ። ድላይ ይግበር ሰብኣይ ምስ ሰብኣይ፣ ድላያ ትግበር ሰበይቲ ምስ ሰበይቲ፣ ሙነዘመት ሲዳው። እዚ በላ እዚ ከውርዱልና ስለ ዝደልዩ እዮም። ኩሉ ሰብ ምእንቲ ናብ ምንዝርና ናብ ሽርምጥናን ክኣቱ እሞ ሽዑ ረበል ዓለሚን ክቐድብ ኩላና ክንሃልክ። ነስኣል ኣላህ ኣልዓፍያ ወሰላም። ስለዚ ሒጃብ ሕጂ ኣብዚ እቲ ሊዛሊክ ርእቲ ሒጃብ ካብ ምንታይ ይከላኸለካ? ሒጃብ ክበሃል ከሎ ጓል ኣንስተይቲ እንድሕር ተሰቲራ ኻላስ መንገዲ ናይ ሸይጣን ዓፅያ ማለት እዩ። ሰበይቲ እንድሕር ተሰቲራ እቲ ሕብረተሰብ ተሰቲሩ ማለት እዩ። ንምንታይ ፀላእቲ ናይ እስልምና ሕኽ ይብሉ ንጓል ኣንስተይቲ ከውፅዋ? ንኣነ ንሳ እያ መንገዲ። ረበል ዓለሚን ይብል زين للناس حب الشهوات። أول ذكر النساء። زين للناس حب الشهوات من النساء والبنين والقناطير المقنطرة من الذهب والفضة። ኢዘን ወዲ ተባዕታይ ጓል ኣንስተይቲ ክርኢ ከሎ ይመክኽ እዩ። እዚ ከይመክኽ ኣብ ሙሽኪላ ንኸይኣቱ ኣሽንኳይ ዶ ፍሳቅ ኢማን ዘይብሎም ሰኽራማት እቲ ሙእምን በዓል ሰላት ዝሰግድ ከተስሕቶ ትኽእል እያ ጓል ኣንስተይቲ። ኣይዋ ተስሕቶ ትኽእል። ነቢይላህ ዩስፍ ምሽ ንሳ እታ ሰይቲ ኣልዓዚዝ ተሸላሊማ ኣቢላ ክንደይ ገይራ ከምቲ ቁርኣን ከሪም ዘውረደልና ማለት እዩ። هيت لك ኢላቶ። قال معاذ الله إنه ربي أحسن مثواي። ዳሕራይ ኢልካ ረበል ዓለሚን ولقد همت به وهم بها ኢልካ። ነቢይ ርአ وهم بها ኢሉ ረበል ዓለሚን። ረቢ ክብል ይኽእል እዩ ولقد همت به ولم يهم بها። ሓቀይ ሸኽ መሓመድ? ክብል ረበል ዓለሚን ይኽእል እዩ ولقد همت به ولم يهم بها ክብል እዩ። ወላኪን ረበል ዓለሚን ነግረና ኣሎ ወዲ ተባዕታይ ኣብ ቅድሚ ሰበይቲ ضዒፍ ከም ምዃኑ። ولقد همت به وهم بها لولا أن رأى برهان ربه። ليش هذا التعبير؟ ንምንታይ ረበል ዓለሚን ከምዚ ገይሩ ነግረና ኣሎ? ላን ደቂ ኣንስትዮ ኸጠር እየን። ሕጂ እምበኣር እቲ ናብ ፈሳድ ንፀላእቲ ዝሕግዝ ጓል ኣንስተይቲ እያ። ድሕር ተሓጂባ መንገዲ ዓፅያላ ማለት እዩ። ድሕር ላኪን ኣነ ባዕለይ ነፍሰይ ይፈልጥ፣ ባዕለይ ነፍሰይ ይገብር፣ ኣነ ድላየ ክኸይድ እየ፣ ጨጉራ ከፊታ፣ ገለመሊኣ ከፊታ፣ ሄል ሄል ክትብል እንከላ፣ ንሳ ምስዞም ፀላእቲ ናይ እስልምና ነቲ ዲን ኣልኢስላም ተብሎ ኣላ። ክንዲ ምንታይ ርአ ሕጂ ዘንቢ ሒዛ ከም ዘላ። ትወፅእ እንከላ ጓል ኣንስተይቲ ወህያ ሕማቕ ብደይ ሒጃብ ናይዞም ኩሎም ሰብ ዝርእዋ ዘለዉ ሓጥያትን ዘንብን ትስከም ኣላ። ወዛንያ ድማ ኢልዋ ረብል ዓለሚን። ወዛንያ ድማ ኢሎማ ረቢ ስብሓነ ወተዓላ፣ ሰይድና መሓመድ ዓለይሂ ሰላቱ ወሰላም ዛንያ ኢሎም። ስማዕ፣ ብልኣሰፍ ድማ ብኣንጻሩ ንሰለ ጓል ኣንስተይቲ ክትረኣይ ማሻ ኣላህ ክንዲ ምንታይ ክትጽብቕ፣ ሰብኣይ ክስሕባ፣ ሰብኣይ ክሪኣ፣ ዓይኑ ክትስሕብ ፍጥረት ኣለዋ ኣብ ነብሳ። እዚ ነገር እዚ እቲ ስምዒታ ንክተጽግብ ኣብ ሰብኣያ ትገብሮ የላን። ሰብኣይ ክኣትውን ክመጽእን ዛንቱር ማንቱር ኮይና እያ ትጸንሖ። ኮነ ኢላ ንሳ ኣይትጽብቐሉን እያ። ኢላ ክህልዋ ኣለዎ መርዓ ወይ ክህልዋ ኣለዎ ሙናሰባ። ኣሰላም፣ ሽዑ ትኽደኖ፣ ሽዑ ያኒ መልክዕ ትገብሮ ካልእ ዓይነት እዩ። ላኪን እዚ ያኒ ኮይና ኢላ ንሳ መዓልታዊ ተትጽብቐሉ እቲ ኣብ ነብሳ ዘሎ ስምዒት ሰብኣይ ንክሪኣ ምኸደ ነይሩ። ለኣን እዚ ዒባዳ እዩ። ኣወለን ከዓ ጓል ኣንስተይቲ ትርስዕ ኣላ። እነዛ ሰብ እዚኣ ባርያ ናይ ረቢ ከም ምዃና ወግዜ ኣሎ ረብል ዓለሚን ክፅውዓ እዩ። ሽዑ ክበሃል እዩ። እንታይ ጌርኪ ብሕጃብኪ? ከመይ ኔርኪ ብዲንኪ? ከመይ ኔርኪ ምስ ሰብኣይኪ? እዚ ሕቶታት ኣሎ። ምስ ሞተት ሽዑ ብኽያት እንታይ ዓብስ? ቅድሚ 6 ወርሒ ንኸውን ሓንቲ ሓፍትና ኣብዚ ቱርክያ ጓል 25 ዓመት ትኸውን ቀቢርናያ። ብኮሮና ሞይታ። ቀቢርናያ። ወህየ ሻባ። ሞት ላ ዓብያ ይብል ወላ ንእሽተያ ይብል፣ ወላ ሕሙማ ይብል ወላ ጥዑያ ይብል፣ በታ መውዕድ ክመጽእ እዩ። ፈኣበይ ኣለዉ እቲ ፍርሒ ናይ ደቂ ኣንስትዮ? ወሰይድና መሓመድ እንዳበሉ لقد رأيتكن أكثر أهل النار ኢሎም ሰይድና መሓመድ። أكثر أهل النار ንስኻትክን ኢኽን እንዳበሉ ከለዋ ኣበይ ኣሎ እቲ ፍርሒ ረቢ? ኣነ እኳ ወላሂ ይገርመኒ እዩ። نسأل الله العافية والسلامة። ኣበይ ኣሎ እቲ ፍርሒ ረቢ? ክተንቀጥቅጥ እዩ ዝግባኣ ጓል ضعف الإيمان ክንብል ንኽእል። ضعف الإيمان። ضعف الإيمان እዩ እዚ። ናብኡ ክንመጽእ ማለት። ضعف الإيمان እዩ። ስለዚ ሸኽ ብርሃን ክምለሰካ ኢንሻኣላህ፣ ያኒ እታ ግዜ እውን ከነካፍሎም። ብዙሕ ዘረባ ኣለኒ። ንሳቶም እውን ኣለዎም ለው ከምኡ ሰማሕ። ክምለሰካ ኢንሻኣላ። ሸኽ መሓመድ፣ ሕጃብ ናይ ዓረብ ባህሊ እዩ ዝብሉ ኣለዉ። ናይ ዓረብ ባህሊ እዩ። እዚ ናይ ዓረብ ባህሊ ኢኹም ኣምፂኹምላ እምበር፣ ሃይማኖታዊ ኣይኮነን። ስለዚ ናይ ዓረብ ኣምፂኹም ፀሊም ኣብቲ ሽፎን ኣዴታትና ካልእ ዓይነት እየን ነይረን፣ ከምዚአን ነይረን፣ ከምዚአን ነይረን ዝበሃል እንታይ ሽሙ ኣለዎ? هل هو ባህሊ ድዩ? እንታይ እዩ ከ ባህሊ ክንብል ከለና ንሃይማኖት ክንብል ከለና? እዎ፣ እንታይ ኣሎ ምስለካ፣ ዋላ እውን ባህሊ፣ ናይ ዓረብ ይኹን ንሕር ከምኡ ኢልና ተኣማሚንና ኣሉ። ግን ንሕና ባህሊ ናይ ዓረብ ድዩ፣ ባህሊ ናይ ኦሮባ ድዩ፣ ኣይምልከተናን እዩ። ንሕና እንታይ እዩ ዝምልከተና? ንሕና እስላም ዲና? እዎ፣ ኣስላም ኢና። ኣብቲ፣ ተኣሽሙፍቲ፣ መስርዒ ናይ እስላም እንታይ እንታይ ተጠቒሱ ኣሎ፣ ኣብኡ ርኢና ኢና ንዛረብ ንሕና። ሕጂ እዚ ሕጃብ እዚ ንሕና ኣብቲ ቁርኣን ወላ ኣብቲ ሱና ኣይትዘከር እንተትኸውን፣ ወባህሊ ናይ ዓረብ ድዩ ይትረፍ ከምኡታት ክንበለው። ማዕኑ ዓቕለኛታት ሰብ፣ ሱትራን ንጓል ኣንስተይቲ፣ ኣብ ሸረፋን ኣብ ዕፈታን ክትውዕል ምእንታን ከምኡ ኢሎም መበሉ። ላኪን ንሕና እንታይ ኢና ንብለና? ኣብ ቁርኣን ወብ ሱና ኣይተጠቐሰ እንተትኸውን ባህሊ ናይ ዓረብ እንታይ ገድሽኩም ምበልናዮም ነርና። ግን እቲ ዘረባ ዘሎ ሕጂ እቲ ሒጃብ ኣብ ቁርኣንን ኣብ ሱናን ረብል ዓለሚን ኣቢልዎ እዩ፣ ያኒ፣ ኣጽዲቕዎ እዩ። ስለዚ ንሕና በቲ ኣብ ቁርኣን ኣብ ሱናን ዘሎ ንተኣዘዝ፣ ብኡ መምርሒ ንግበር ዳኣልና ንብለና እምበረይ፣ ባህሊ ናይ ዓረብ ከምዚ ገይሮም ሒጃብና ከምዚኣ ናይዛ ናይ ዓረብ ከምኣ ግበራ ኣይበልና። ላ፣ ኣታ ዲን ኣልእስላም እንታይ ትብለለ ብኣ ጌርና፣ ብኣ ጌራ ጓል ኣንስተይቲ ሒጃብ ትገብር ከምኡ ኢና ንብል ኣለና። ስለዚ ኣብዚ ምኽንያት የለን። እንድሕር ምኽንያት ናይ ባህሊ ናይ ዓረብ ተኾይኑ፣ ንሕና ባህሊ ዓረብ ንሕና ቁርኣን እንታይ ይብላ ኣሎ? يا أيها النبي قل لأزواجك وبناتك ونساء المؤمنين يدنين عليهن من جلابيبهن። ከምኡ እዩ ዝብላ ኣሎ እቲ ቁርኣን። ስለዚ ብኡ ስኒ ክንምራሕ ኣለና። በዓል ስትና ዓኢሻ፣ ስትና ኸዲጃ፣ እተን ሰሓብያት ኩለን ባህሊ ናይ ዓረብ ስለ ዝጸንሐን ድየን ከምኡ ገይረን? ላ። ዳሕራይ ሽፈናን እየን ነይረን። ቅድሚኡ ኣይሽፈናን እየን ነይረን። ግን እቲ ቁርኣን ምስ ወረደ ከምኡ ገይረን ኣቢለን። ያኒ እተን ኒሳእ ኣልኣንሳር፣ ቅድሚ ሕጂ ኣይብላ ነይረን፣ ግን እቲ ኣያት ልሒጃብ ምስ ወረደ ከምዚ ሊሎ ከምኡ መሲለን በቲ ብምሕር እቲ ተኣሽሙ ዝሸፈና ኣሉ። ብሰንኪ ትእዛዝ ናይ እዎ፣ ብሰንኪ እቲ ትእዛዝ፣ ትእዛዝ ናይ ረብል ዓለሚን ዝፍጽማ ዘለዋ። እቲ ዲን ኣልእስላም ብሰይድና መሓመድ ዓለይሂ ሰላቱ ሰላም ምስ መጸ፣ እቲ ኩሉ ባህልታት ዝነበረ ይተርፍ እዩ ነይሩ። ብምንታይ እዩ ዝምራሕ ነይሩ? በቲ ዲን ኣልእስላም እዩ መምርሒ ነይሩ። ስለዚ እዚ ምኽንያት የለን። ኣብታ ናይ ዓንተወይ ክንምለስ። ድሓር ባህሊ ተበልና ሸኽ መሓመድ፣ እስላማዊ ባህሊ እዩ። እወ፣ ንሕና ምእንቲ ናኡታት ከነብል ኣው ረበሽበሽ ካይንብል ምእንታን ናይ ባህሊ ይትረፈና ድሓን። መዓ እኑ ጽቡቕ ባህሊ ተኾይኑ፣ ምዕሩግ ባህሊ ተኾይኑ፣ ክንቅበሎ እዩ ዝግባና፣ ወላ ሓንቲ ኣሎ። ደይ ንኽብረት እዩ። ንኽብረት ተኾይኑ ጽቡቕ እዩ። ብልዓክስ ኣሎ ባህሊ ኣብ ሃገርና፣ ክብሪ ዝቕንጥጥ ናብ ሕፍረት ዘብጽሕ ባህልታት ኣሎ። እዚ እዩ ክተርፍ ዝግባእ እምበኣር፣ ድሕር ከምኡ ድሕር ኣብኡ መጺና። ግን እታ ዓንተወይ ኣብ ንምንታይ እየን፣ እዘን ደቂ ዓድና ኣብ ኦሮባ ክኸዳ ከለዋ ስኒ ዝቕየራ? ኣብ ዓዲ ዓረብ ኮይኑ፣ ኣብ ሱዳን ኮይኑ፣ ኣብ ገለ ኮይኑ ተሓጂበን ትርእየን። ግን ኣብኡ ምስ ከዳ ይቕየራ ንብለና። ከምቲ ዓንተወይ ዝበሎ ሸኽና ضعف الإيمان ኣሎ። ኣሎ ድማኒ ኣስለን ኣለዋ ደቂ ኣንስትዮ ነዚ ሒጃብ ደይኣምናሉ ኣለዋ። ወደሊል ነስመራ ክኸዳ ከለዋ ኣብታ ኣየር ምስ ተሰቓላ እቲ ሒጃበን ቅንጥጣ ኢለን ከምታ ኣብ ኣስመራ ዝኾና ከምኣ ኮና። ክምለሳ ከለዋ ድማ ተኣሽሙ ክደና። ንምንታይ? ኣይኣምናሉን ስለ ዝኾና። ስለዚ ናብ ኦሮባ ክትከይድ ኮላ እንታይ ተብለላ? ካብቲ ሒጃብ ኢሎም ዝጸቕጡና ካብኡ ወጺና ስለ ዝኾና ብደይ ሒጃብ ክንዛወር ኢልና ናጽነታ ረኺባ ማለት እዩ። እዚ ድማ ዓቢ ሙሲባ እዩ። ካልኣይ፣ ኣለዋ ደቂ ኣንስትዮ እውን እቲ ሒጃብ ይኣምናሉ እየን። ግን እንታይ እየን ዝብላ? ኣብቲ ኦሮባ ከድና ስኒ ከመይ ጌርና ነዚ ኣብ ቅድሚ እዞም ኦሮባ፣ ኣብ ቅድሚ ጸዓዱ ስኒ ከመይ ጌርና ተሸፊንና ክንከይድ ኢና ይስንብዳ። ሕጂ ነዚአን እንታይ ኢና ንብለን? እዚ ስንባደ እተን ቅድሜኽን ዝኸዳ፣ እተን ሒጃበን ገይረን ተዛረኦ፣ ኩሉ እዚ ኣቢለና፣ ያኒ፣ ቃሊለንክን እየን። ሊኣኑ ሕጂ ከይትክስኒ፣ ተሪኦም ከስኒ፣ ኣይክስንብዱን እዮም። ሊኣኑ ኣለዋ ከማኸ ኣብዚ ኣምሳላ። ስለዚ እዚ ምኽንያት ብቑዕ ምኽንያት ኣይኮነን። ስለዚ እታ ጓል ኣንስተይቲ ኣብ ስዑድያ ትሕጀብ ነበረት፣ ኣብ ሱዳን ትሕጀብ ነበረት ሲ፣ በታ ሒጃባ ክትከይዶ። እዎ ሙምኪን ሕብሪ ክትቅይር ደልያ፣ ሩበማ ደሓን ንብል። ላኪን ብመሰረቱ ጥራሕ ርእሰይ ተሸፊነ እየ ዘለኹ ይኣክል ኢላ፣ ጡባ እንዳተረኣየ፣ ሰለፋ እንዳተረኣየ፣ ኩሉታት ምፋትና እንዳተረኣየ ክትዛወር እዚ የፀይፍ እዩ። ንዓኣ እውን የድክም ኣሎ። ነቲ ትሕዝቶ ናይ ዲን ልእስላም ሒዛቶ ዘሎ ድማ ንዑ ድማ ተድክሞ ኣላ ማለት እዩ። ነስኣሉ ላህ ድሓር ኣብቲ ባህሊ ሰላም ወልዓፊያ። ሸኽ መሓመድ፣ ቀደም እውን ነይሩ እዩ ምሽፋን። ቅድም እውን ነይሩ፣ ኣብ ካልኦት ህዝብታት እውን ነይሩ እዩ። ኣብ ሰይድና ሙሳ፣ ኣብ ካልኦት እውን፣ ኣብቲ ሕግታት እውን ኣሎ። ነይሩ እዩ፣ ነይሩ። ወላ ኣብዚ ናይ ክርስትና ሕጂ እንድሕር ርኢኻ፣ ሰበይቲ ዘይተጎልበበት እንተኾነ፣ ርእሳ ትላፀ ይብለካ። ምልፃይ ንሰበይቲ ከዓ ሕማቅ ስለ ዝኾነት ናይ ግድን ትጎልበብ ይብለካ። ሱትራን ርኢኻ ኣለኻ? ሱትራን في جميع الأمم ሱትራን ነይሩ እዩ። ግን ኩልማ እቲ ዓቂዳ ሒዞሞ ዝነበሩ ኩልማ ደኺሙ፣ እቲ ሱትራን እንዳተቐንጠጠ ኸይድ። لذلك ጓል ኣንስተይቲ እቲ تعظيم الله سبحانه وتعالى ኣብ ልባ ዘሎ፣ እቲ ሓያ ዘሎ ኣብ ልባ ኩልማ ጎዲሉ፣ ኩልማ ካብቲ ሒጃባ እንዳጎደለ ኸይድ። ንምንታይ ገሊአን ደቂ ኣንስትዮ ንምንታይ ጥራሕ ነብሰን ወፃ? ከምታ ረቢ ዝኸለቐ ንምንታይ ወፃ? ሊኣኑ እቲ ቁሩብተይ ሓያ ኣብ ልበ ዝነበረ ስለ ተቐንጠጠ፣ ስለዚ ነቲ ክዳንን ክቐንጥጣ ድማ ወላ ሓንቲ ኣይብርትዐንን። ወኩልማ እቲ ሓያ፣ እቲ تعظيم الله ኣብ ልበን በርቲዑ፣ ኩልማ እቲ ምሽፋነን ድማ እንዳወሰኸ፣ እንዳወሰኸ ይኸይድ ማለት እዩ። نسأل الله اللطف والأمان. ኡስታዛ ዘይባ ምሳና ኣላ። ኡስታዛ፣ ሕጂ ኣብዚ ናይ ብፍላይ፣ ትሰምዕኒ ኣለኺ እንሻኣላህ? ምሳና ኣለኺ? ሰምዓካ ኣለኹ። ሕጂ ብፍላይ ኣብ ናይ ኣውሮፓ ጉዳይ ክንዛረብ ከለና፣ ንስኻትክን ከም ኣብ ኣውሮፓ ትነብሪ ማለት እዩ፣ እተን ኤርትራውያን እውን ኣብኡ ዘለዋ፣ ነዚ ነገር እዚ፣ እቲ ናይ ሒጃብ ጉዳይ፣ ኣብቲ ዝነበርኦ፣ ኣብቲ ናይ እስልምና ክኾዳ ከም ዘለዋ፣ ንኸይቅየራ ማለት እዩ፣ ከምቲ ዓንተወይ ዝበልክዮ፣ ሓድሽ ነገር ሪአን በቲ ሓድሽ ከይታለላ፣ ምስቲ ሕብረተሰብ እውን ጽንዓት ከም ዘድልዮ፣ ዋላ እቲ ዲንካ እውን ተወፋይነት ይደሊ እዩ። ጽንዓት የድሊ፣ ተወፋይነት የድሊ። እዚ ነገር ንኽገብራ ምናልባት ብጃልያ ይኹን ወይ ከዓ ብዳዕዋ ይኹን ዝወሃብ ብፍላይ ንኤርትራውያን ኣሎ ዶ? እንደገና ከምዚ ዓይነት ሰባት ክትሪኣ ከለኽን ከኒ፣ ዓገብ ናይ ምባል ነገራት ከ ኣሎ ዶ ኣብቲ ሕብረተሰብና ሕጂ? እወ፣ ከምዚ ዝበልካዮ ዘለናዮ ኣውሮጳ፣ ልክዕ ኣሎ ጃልያታት፣ መሳጊድ ኣሎ፣ ከምኡውን ናይ ደቂ ኣንስትዮ ከማን ኣለና፣ ናይ ኤርትራውያን ኣሎ፣ ናይ ኩሉ ከማነይ ኣሎ ማለት እዩ። ኣብ ወርሒ ሓንቲ ግዜ ድያ ወላ ገለ ኩሉ ሙሓደራት፣ ብዛዕባ ናይ ሕጃብ ድዩ ናይ ካልእ ድዩ ናይ ኩሉ ዋዕዝታት ዝወሃበሉ ማለት እዩ። ሕጂ ግን በዚ ናይ ኣጋጢሙ ዝነበረ ሕማም ኮሮና ገለ ጠጠው ኢሉ ነይሩ። ሕጂ ከማን ንጅምር ኣለና እንሻኣላህ። ካብ ፅባሕ ቀዳም ኣለና ሙሓደራት ማለት እዩ፣ ኣሎ ምትእኽኻብ ማለት እዩ። ኣልሓምዱሊላህ። ከምኡ እውን ክትረኽበን ከለኻ ኣካዳድና ከም ስረ ድዩ ዘይከውን፣ ሕጃብ ሙሉእ ደይኮነ እንድሕር ኮይኑ እውን ምንስሳሕ እውን ኣለና ማለት እዩ። ንምንታይ ደኣ ከምዚኣ ዝያዳ ረቢ ደይፈትዋ ከምዚ ክኸውን ኣለዎ ኢልካ ከማነይ ናይ ምንስሳሕ ጉዳይ እውን ኣሎ። ወእንሻኣላህ ረቢ የህዲና ወየህዲ ልጀሚዕ። ኣሃም ሸይ ከምቲ ዝበልዎ እሱ እዩ፣ ኢማንና ረቢ ይሰብቶ። يا مقلب القلوب ثبت قلوبنا على دينك፣ ኣብ ዝሃለና ሃሊና ማለት እዩ። ከምቲ ረሱል ዓለይሂ ሰላቱ ወሰላም ዝበልዎ اتق الله حيثما كنت፣ ያዕኒ ኣብ ዝሃለና ሃሊና ንረቢ ክንፈርሕ ኣለና። ኩሉ ግዜ ተቕወላሂ ስብሓንሁ ወተዓላ እንድሕር ኣሎ፣ ያዕኒ ኣብ ዝኸድካ ከድካ፣ ወላ ሓንቲ ዝኾነ ነገር ሲ ኣይዓጅበካን እዩ። ምሽ ከም ኣውሮጳ ኣይኮነን። ኣውሮጳ ሕጂ ደኣ እንድሕር ኢልናስ እቲ ሰብ እዩ ደኣ ባዕሉ ድሕርሕር ድብል ደሎ እምበር ከም ጸቕጥታት ገለ የለን። ልክዕ ከምቲ ዝበልኩኻ ዕድላት ገለ መለ ብዙሕ ኣይክህልወካን እዩ። ናይ ስራሓት ድዩ ገለ ግን ረቢ هو الرزاق ስብሓንላህ። ንረቢኻ ኣሚንካ ኣብቲ ሕጃብካን ዲንካን ቀጥ ክትብል ትኽእል ኢኻ። ግን ተወፋይነት ንኽትገብር፣ ንኽትጀሃድ፣ ንኩሉ ነገር ክትገብር ግን ኣነ ከምዚ ብዓድና ዝረኣናዮ ወይ ገለን፣ ኣውሮጳ ደሓን እየ ዝብል ማለት እዩ። ንሶም ብሲስቴም እዮም ደኣ እምበረይ ነቲ ሰብ ብምጽቃጥ ወይ ብምጽራፍ ወይ ብምህራም ወይ ብገለ ብእምኒ ምድርባይ ገለ ከምኡታት ብሓይልታት የብሎምን ማለት እዩ። ስለ ዝኾነ፣ ኣሃም ሸይ ንሕና እንሻኣላህ ኢማንና ኣደልዲልና፣ እንዳተነሳሳሕና፣ ኩላህና ማለት እዩ እንዳተመኻኸርና ኩሉ ግዜ الدين النصيحة፣ ደይጋገ ሰብ የለን። كل ابن آدم خطاء وخير الخطائين التوابون። ከምኡ እውን المسلم مرآة أخيه፣ ኣነ ይነስሓ ንሳ ትነስሓኒ፣ ከምኡታት እንዳበልካ እውን ናብቲ ኢማንን ናብቲ ደረጃን ላዕሊ ክትከይድ ትኽእል ኢኻ። እሱ እቲ ኣሃም ሸይ ዝድለ። ብኻልእ ግን ኣልሓምድሊላህ ማለት እዩ። እምበረ እወ ኣሎ ጃልያታት ኩሉ ዕልሚ ጅምዓት እውን ኣሎ። እንድሕር ሰብ ስራሕ ደይብሉ ይሰግድ፣ ኹጥባ ይሰምዕ፣ ዕልሚ ይሰምዕ፣ ኩሉ ነገራት፣ ያዕኒ ሙተሃይእ እዩ ማለት እዩ። ዝጎደለ ነገርሲ የለን ኣልሓምድሊላህ። እንሻላ፣ እንሻላ። ሹክራን፣ ባረከላሁ ፊኪ፣ ኡስታዛ ዘቢባ፣ ብጣዕሚ ነመስግነኪ ናይ ሎም መዓልቲ ምሳና ምጽናሕኪ። ሸኽ ብርሃን፣ ናይ መጨረሻ 2 ደቂቕ ገለ ኣለዋኒ እሞ። እዋ፣ ኣነ ንእሽተይ ኣላትኒ። ብፍላይ ድማ ንሕጂ እታ ዓባይ ነገርሲ፣ እታ ሞተር ነዚ ነገር ተስርሖ እንታይ እያ? እታ ተቕወላህ እያ። እዋ። ሕጂ እሳ እንድሕር ኣላ ኣብ ዝኾነ ቦታ ስኒ ነብሱ ክርኢ ይኽእል። እዋ፣ እዚ ነዚኣ ከዓ ሕጂ እንታይ ስራሕ ክትገብር ኣለዎ? ናይ ዱዓት እዩ። ከዘኻኽሩ ኣለዎም ንኣሕዋትና ለይትን ቀትርን ብረቢ ከዘኻኽርዎም ኣለዎም። እታ እተሓጀበት ድማ ብሒጃባ ጥራይ ዳዕያ ከም ምዃና ክትፈልጥ ኣለዋ። ክንዲ ምንታይ ረቢ ስብሓነ ወተዓላ ኣጅሪ ከም ዝኸትበላ፣ ጥራይ በስ ብሒጃባ ወፂኣ ኣብ ሹቕ ከይዳ ክትዕድግ ክተብል እንከላ፣ በቲ ሒጃብ ናታ ዳዕዋ ትገብር ከም ዘላ ፍሉጥ እዚ። ክንደይ ሰብ ኣለዉ ዝሓትት፣ ንምንታይ እዛ ሰብ እዚኣ ተሓጂባ ዘላ? በቲ ሒጃባ እውን ኣብ እስልምና ክኣትዋ ዝኽእል ኣለዋ። በቲ ሒጃባ እውን እታ ደይትሕጀብ እውን ነብሳ ይሃስያ እዩ። ኩሉ ሻዕ ኣብ ነብሳ ኣነስ ዋይ እንተኾይነ ጥራሕ እየ ዝወፅእ ዘለኹ፣ ፅባሕ ንግሆ ከስታ ክኸውን እየ፣ ረቢ ከ እንታይ ክብለኒ ኢሉ ኣብ ነብሳ ክመፅኣ እዩ። እታ ዝተሓጀበት እውን በዓልቲ ጥዕምቲ ጠባይ ክትከውን ኣለዋ። ጥራይ እቲ ሒጃብ እቲ ዲንሲ ብሒጃብ ጥራይ ክኸውን የብሉ፣ ሙሉእ ዘይጉዱል ክኸውን ኣለዎ። ኣነ ሕጂ ክላበው ዝደሊ ኣሕዋትና እቶም ኣሰብኡት ኣውልያ እሙር እዚኣቶም፣ ገሊኦም ኣለዉ ሰባት፣ ንሰበይቱ ሙተሓጅባ ይምርዓዋ። ምስ ተሓጀበት ኣልግስዮ እዚ ሒጃብ እዚ ኣየድልየኒ ኢሉ፣ ምስ ረቢ ክዋጋእ ይጅምር። ነዚኣቶም ኣነ ብሎም ረብኹም ፍርሑ፣ ረብኹም ፍርሑ። እቲ ሒጃብ ጌራቶ ዘላ ሰበይትኻ ናይ ረቢ እዩ ስብሓነ ወተዓላ። ኣልግስዮ ካብ ገጽኪ ክትብላ ከለኻ ምስ ረቢ ኢኻ ትዋጋእ ዘለኻ። ረቢ ስብሓነ ወተዓላ ከየንተቅም ካባኻ ሸደል ኢንቲቃም ተጠንቀቕ ብለካ ኣለኹ። ተጠንቀቕ። እዚ ሓደ። ካልኣይ እታ ጓል ኣንስተይቲ እውን ከምዚ ዝኣመሰለ ሰብኣይ ሒጃብ ክልግሲ ክብላ ከሎ ላ ጣዓተ ሊመክሉቅ ፊ ማዕስየት ልካልቅ። ኣነ ሒጃበይ ኣይወፅእን እየ ኣብ ዝበፃሕካ ብፃሕ ክትብሎ ኣለዋ። እዚ ሰብ እዚ ድሕር ደኣ ጊራ ዘይብሉ ኮይኑ ኣብ ነብሱ ስምዒት ዘይብሉ ኮይኑ ናይ ዲን። ሰበይቱ ንማንም ሰብ ክሪኣ እዚ ደዩስ እዩ። ደዩስ ማዕናቱ ኣብ ነብሱ ስምዒት ንሰበይቱ ክሓጅብ ከብል ዘይብሉ ማለት እዩ። የርዳ ልከበስ ብልኣህሊሂ ይብለካ። ፈዚ ነገራት እዚ ንድሕር ደይስምዖ ኮይኑ ንስኻ ደዩስ ኢኻ ኢልካ ኣይስምዓን እንተኮይኑ እምበኣር ፍለጥ ምስ ረቢ ትዋጋእ ከም ዘለኻ። እዚ ሙሓረበ ነቲ ነዲን ልእስላም እዩ። ሙሓረበ ነቲ ረቢ ስብሓነ ወተዓላ ዝኣዘዘ እዩ። እዚኣ ንሰብኣይ ኣነ ያኒ መልእኽቲ ዝሰደሉ። ባረከ። ኣቦ ድማ ወልየ ልኣምር ሰበይቱ ከም ድላያ ሒጃብ ክትክደን ስቕ ኢሉ ክሪኣ፣ ጓሉ ከም ድላያ ሒጃብ ክትክደን ስቕ ኢሉ ክሪኣ፣ ፅባሕ ንግሆ ሕቶ ከም ዘለዎ ኣብ ቅድሚ ረቢ ክፈልጥ ኣለዎ። ዋ ሰበይቱ ብደይ ሒጃብ ክትወፅእ እንከላ፣ ዋ ጓሉ ብደይ ሒጃብ ክትወፅእ እንከላ፣ ኩሉ እቲ ዘንቢ ተሰኪመንኦ ዝመፃ ካብ ሹቕ ንሱ ኣብ ዝባኑ ኮፒ ፔስት ተሰኪሙ ከም ዘሎ ክፈልጥ ኣለዎ። ዝነግር ተኮይኑ ንስኻ? ዝነስሕን ዝነግረን እንተኮይኑ ግን ዝነግረን እንድሕር ኮይኑ ላ ንሱ ክኽልክል ኣለዎ። ሰብኣይ እዚ ዝኽልክል ተኮይኑ። ክነግር ጥራይ ኣይኮነን። እንድሕር ደኣ ንስኺ ብደይ ሒጃብ ወፂእኪ እግሪ ክሰብረኪ እየ ክብል ኣለዎ። ላቡደ ሰብኣይ ክኸውን ኣለዎ። ደይ ሒጃብ ከይትወፂ። ሰምዒ ኣለኺ? ንስኺ እውን ብደይ ሒጃብ ከይትወፂ ንጓሉ። ኣማ እንድሕር ንሱ ስቕ ኢልካ ፈውደው እንድሕር ኮይኑ ሙሲባ እዩ እዚ። ያኒ ከምዚኣ ደኣ መሰለ ሰበይቲ ምስኡ ክትናበር ከማን ያኒ ክሓስበሉ ኣለዎ። እሳ እውን ድሕር ደኣ እዚ ሓዳራ ዝብትነላ እንድሕር ደኣ ኮይኑ ክትሓስበሉ ኣለዋ። ላኪን ሸለልትና እንድሕር እዎ ኣነ ነሲሓያ እየ ተሓጀብ ኢለያ ንሳ ኣብያትኒ ከይዳ ባዕላ ትፈልጥ። ላ እዚ ተሃውን ይበሃል። እንታይ ነሲሓያ ኢልካ ዘረባ? ንስኻ እንዲኻ ሰብኣይ። ከመይ ጌርካ ሓንቲ ደይትሕጀብ ሰበይቲ ትሕዝ? መን ኢልካ ትሕዝ? ኣብ ካልእ እንድሕር ትእዘዞ ኮይና ኣብዚ እውን ክትእዘዞ እያ። ኣይዋ። ኣይዋ። እሞ? ኣብ ካልእ እንድሕር ከም ዘይገበርኪ ኢሉ የብላ ሰጥ ትብል። ኣብዚ ላኪን ተዛሪበያ ኢሉ ኣፍኩስ ኣቢሉ። ኣፍኩስ ኣቢሉ፣ ያኒ ንሱ ንገዛ ርእሱ ኢማኑ ዝዒፉ ኣሎ። ሽግር። المشكلة هنا. وإلا ንሱ ብካልእ ማለት እትኸውን ኣብ ክንደይ መሻክል መእተዋ ነይሩ። ንስድራ ቤተይ ኣየኽበርክለይን፣ ንዓይ ኣየኽበርክለይን፣ ኣየኽበርክን ኢሉ ኣብ ካልእ ማልእ ዓብዪ መሻክል ገብረላ። ኣብዚ ላኪን ናይ ዲን ልእስላም ናይ ዲን ስለ ዝትንክፍ ብዙሕ ንሱ ኣይስምዖን። እዚ ንሕና ዝብል ዘለና ሰብኣይ ክእዝዝ ይኽእል እዩ። ንጓሉ ንሰበይቱ ዝሕል እዩ። ወኢላ መስኡልያ ኣሎ ኣማም ኣላህ ስብሓነ ወተዓላ። ባረከላሁ ፊክ። መጨረሽታ እንታይ ሽሙላ፣ ኣብዚ ሕብረተሰብና እንታይ ንሰምዕ? እሞ እዚአን ተሓጂበን ዘለዋ፣ እዚአን ተሸፊነን ትሪኦ ኣለኹም፣ ክንደይ ኸበስ እኳ እዩ ዘለዎም ብድሕሪአን፣ ክንደይ ነገራት እኳ እየን ዝገብራ ይብለክ። ወለሩበማ እዛ ሰብ እዚኣ ተሓጂባ ዘላ ፍዕለን እውን ጌጋ ትጋጌ ትኸውን። ላኪን እዚ ከምኡ ማለት ሕጃብ ኣይትተሓጀብ ማለት ድዩ? ላላ፣ ከምኡ ማለት ኣይኮነን። ደይጋገይ ሰብ የለን። ተሓጂባ ማለት መላእካ ኮይና ማለት ኣይኮነን። ሪኢኻ ኣለኻ? ኣብ ግዜ ሰሓባ ረዲየላሁ ዓንሁም፣ ኣልጋምድያ ዘነት፣ ወማዕዝ ብን ማሊክ ዘና። مع انهم صحابة እዮም رضي الله عنهم። ስለዚ ስኒ እሞ እዛ ፍላና እዚኣ ተሓጂባ ከላ ከምዚ ገይራ እሞኒ እዚ ኣይምልከተናን ክብላ ስኒ እዚ ምኽንያት ክኸውን ኣይክእልን እዩ። ሒጃብ ዘራኽብ የብሉን። ኣበደን ክጋጠም ኣይክእልን እዩ። ስለዚ نسأل الله السلامة والعافية። بارك الله فيك። وربي يهدينا ويهديهم كلنا أحواتنا دقنا أنستنا يعني ورابطنا ربي يهديهن ويصلحهن. والحمد لله ሕብረተሰብና ሒጃብ ፈቱ እዩ። ብሒጃብ ኢና يعني ኣዴታትና ክሕጀባ ኢና ርኢናየን። ኣሕዋትና ክሕጀባ ኢና ርኢና። ኣንስትና ኩለን ሕጁባት እየን፣ ኣልሓምዱሊላህ። ላኪን ገለ ገለ ጉድለት ከዓ ኣሎ። ንዕኡ ሲ ክማልእ ክንብል ኢና ዘለና። ወክሱሰን እቶም ዳዒን ወዱዓት ዝበሃሉ ሙልተዚሚን ዝኾኑ ረብኩም ፍርሑ። ንስኻትኩም ዲን ኣልእስላም እንዳፈለጥኩም ኣይትፀይቁ። ሓደ ኢለ ንምንታይ ሰበይትኻ ከምዚ ጌርካ ስረ ተኸዲና ሒጃብ ኣቢላ ትብልካዮ? أنا والله لقيت بعض الفتوى ኢሉኒ። إيش فتوى؟ መን ፈትዋ ሂብካ ስረ ተኸዲና ክትወፅእ? መን ፈትዋ ሂብካ ሚክያጅ ክትገብር? መን እዩ እዚ ፈትዋ እዚ ሂብካ? على كل حال، الله يهدينا ويهدينا። ግዜ ተወዲኣ ኣሎ። ብጣዕሚ ረቢ ይስላሕ እንሻኣላህ ኡማ። وإن شاء الله ربي يردنا ردا جميلا جميعا إن شاء الله. بارك الله فيكم، جزاكم الله خيرا. ከምኡ እውን ኡስታዛ ዘቢባ ካብ ስዊድን ቪድዮ ኮል ኣትያትና ነይራ። ብጣዕሚ እንዳመስገድና ካልእ ግዜ እውን ከምዚ ክትመፅና ተስፋ ንገብር። ከምኡ እውን መሻይኽ ኩላትኩም ያኒ جزاكم الله خيرا እንዳበልኩ ናይ ሎም መዓልቲ በዚ ወዲእና ኣለና። ክቡራት ተኸታተልቲ፣ ዝመፅእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.